ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢት ዛንታ ዝበልክዋ ናባኹም ሒዘያ ቀሪበ ኣለኹ። ነታ ዛንታ ክሳብ መወዳእታ ብምክትታል ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ናብቲ ዛንታ ከብለኩም፣ ሰናይ ምክትታል። ኣዝያ መሳጢት ዛንታ። ሓደ ሰብኣይ ብሕልሙ ኣንበሳ እንዳጓየዮ ረኣየ። ሃዲሙ ናብታ ኣብ ጥቕኡ ዝነበረት ገረብ ሓኺሩ ብምስቃል ኣብ ሓንቲ ጨንፈር ኮፍ በለ። ካብታ ዝተሰቐለላ ገረብ ኮይኑ ንታሕቲ እንትርኢ፣ እቲ ኣንበሳ ኣብ ታሕቲ ኮይኑ ንኽበልዖ ይጽበዮ ከም ዝነበረ ፈለጠ። እቲ ሰብኣይ እታ ተቐሚጡላ ዝነበረ ጨንፈር ናብ ጎኒ ክዕዘብ ጀመረ። ክልተ ናጹ፣ እታ ሓንቲ ጸላም፣ እታ ሓንቲ ድማ ጻዕዳ፣ ኣብ ዙርያ እንዳዘራ ነታ ጨንፈር ክበልዓኣ ተዓዘበ። በዚ ኸኣ እታ ጨንፈር ድሕሪ ቁሩብ ካብታ ገረብ ብምፍላይ ናብ መሬት ክትወድቕ ምዃና ተሰወጦ። እቲ ሰብኣይ ደጊሙ ብፍርሒ ናብ ታሕቲ ጠመተ። ኣብኡ ድማ ሓደ ጸሊም ተመን ብቐጥታ ኣብ ትሕቲኡ ሰፊሩ ረኣየ። እቲ ጸሊም ተመን ኣፉ ከፊቱ፣ እቲ ሰብኣይ ክወድቕ እሞ ክበልዖ ይጽበ ነበረ። ኣብ ከምዚ ኩነታት እንተሎ፣ እቲ ሰብኣይ ካብታ ጨንፈር ካብ ምውዳቕ ክተድሕኖ እትኽእል ኣብታ ሓንቲ ገረብ ካልእ ጨንፈር ሓሰው ክብል ጀመረ። ሽዑ ሓንቲ ቆፎ ንህቢ ዝነበራ ጨንፈር ረኣየ። ካብኣ ድማ መዓር ክፈስስ ተዓዘበ። እቲ ሰብኣይ ካብቲ ዝነጥብ ዝነበረ መዓር ሓንቲ ግዘ ክጥዕም መልሓሱ ዘርግሐ። እቲ መዓር ኣዝዩ ጥዑም ኮይኑ ረኸቦ። እቲ ሰብኣይ እቲ መዓር ስለ ዝጠዓሞ ካልኣይ ግዘ ደገመ። ካብቲ ቀዳማይ ግዘ ዝገደደ ኣመና መቀሮ። እቲ ሰብኣይ ደጋጊሙ ኣፉ ብምኽፋት ብመልሓሱ ገይሩ ክምገብ ጀመረ። በዚ ኸኣ ነተን ነታ ጨንፈር ዝበልዓ ዝነበራ ኣናጹን ነቲ ኣብ ታሕቲ ኮይኑ ዝጽበዮ ዝነበረ ኣንበሳን ነቲ ኣፉ ከፊቱ ክበልዖ ዝጽበ ዝነበረ ጸሊም ተመን ፈጺሙ ረስዖም። እታ ጨንፈር ምስ ተሰበረት ከኣ ብስንባደ ካብ ሕልሙ ተበራበረ። ሕልሙ ሕንቅሕንቅሊተይ ስለ ዝኾኖ ናብ ሓደ ምሁር ፈታሒ ሕልሚ ሕልሙ ከፍትሕ ከደ። እቲ ምሁር ፈታሒ ሕልሚ ድማ ከምዚ በሎ፣ እቲ ኣንበሳ ሞትካ ኢኻ ዝረኣኻ በሎ። ምኽንያቱ ሞት ናብ ዝኸድካ ኸይድካ ኣይትገድፈካን እያ፣ ምሳኻ እያ ትስዕብ በሎ። እተን ክልተ ኣናጹ ኸኣ መዓልትን ለይትን እየን። እታ ጻዕዳ ንመዓልቲ፣ እታ ጸላም ከኣ ንለይቲ እየን ዝውክላ በሎ። እቲ ኣብ ዙርያ እንዳኾለላ በብቁሩብ ዝበልዕኦ ዝነበራ ድማ ግዘዩ። ቀስ ብቐስ እንዳተበልዐ ኸኣ ናብ ሞት የብጽሕ። እቲ ገዚፍ ጸሊም ተመን ኣፉ ከፊቱ ዝጽበየካ ዝነበረ ኸኣ መቓብር እዩ። ናብኡ ወዲቕካ ክትኣቱ ድማ ኣፉ ከፊቱ ይጽበየካ ነይሩ። እቲ ቆፎ ንህቢ ኸኣ ዓለም እያ። እቲ ካብኡ ዝነጥብ ዝነበረ ምቁር መዓር ከኣ ሃፍትን ናይ ዓለም ነገርን እዩ። ካብቲ ሃፍትን ናይ ዓለምን ነገር ከምቲ መዓር ንእሽተይ ክንጥዕም ንፍትን እሞ ይምቅረና። ሽዑ ካሊእ ንፍትን፣ ክንውስኽ እውን ንብል። ኣብኡ ኸኣ ንጠፍእ፣ ግዘና ኣብዛ ዓለም ከኣ ንርስዕ። ብዛዕባ ሞት ይኹን ብዛዕባ መቃብር ብፍጹም ካብ ምዝካር ንቦክር። ተስእ፣ ካብ ድቃስካ ተበራበር። ኩሉ ጽቡቕ ነገር ብዝከኣለካ ግበር። ምስ ግዘ ተቐዳደም። ኩሉ ከየርክበካ ዘይምድንጓይ። ተስእ፣ ሕዚ እውን ተበራበር። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ ክትኾኑ ትምኒተይን ድሌተይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ካብ ልቢ እንዳመስገና፣ ሕዚ እውን ምትብባዕኹም ኣይፈለየና ክንብለኩም ንፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።